سلام فتوات كورانن أمل العالم تركه نيشانالي بيتسب كم يدخلوا كل سلام زاوير مسكن بوكني سلاميين نسخاسكم هون ببزلهم وسلامكم بزح تعرف لي كورات حواتي انكو عدوما ناو شانالي بسلام مزاهم نيلو معنتي فيديوز خون كعا كم تلمد على تاو شرفي بزالي معلاقا ويكعا بحاولة إلوون بنا إثيوبيا نقد بانكي كم ون بالعلمة أنسى شرفا ناقدلي بانكتات إنمانية نزل حابرنا كرينا اسكعبدي في السامة نختك كذاتلو بآخرة يقدم لشانالي حدش تسخونكم سبسكرايب نبارات تسخونكم كعا لايك شر نغوركم نختبرت هاتوعني بتحتنا يلاو لايك شر نتغور لي كعا كاولي بنا مسكن خيا مباركس لو عندي حلال 14 ويكعا نوفمبر 2023 زرزر هاجرات كمني أمريكا دولار يورو سويس فرانك أستراليا دولار تشاينا يوان باوند سترلينج كويت دينار يونايتد عرب أمريكا درهم سعودي عرب ريال عمان ريال جوردان بحرين تركي إسرائيل شقل وزيت زبالينا كالرئيس سرناي زانحيت بمجمريا أنريو ني أمريكا دولار يتخون ني أمريكا دولار بنا إثيوبيا نقد بانكي 150 قرش ند 53 سنتيمن كشرف كالو 100 دولار 15 شحن 53 قرشن يمزالو مالتيو دولار بناي وقاقن بانكي 251 قرش ند 56 سنتيمن كشرف كالو 100 دولار 15 شحن 156 قرشن يمزالو مالتيو دولار بزالي معداغا ويكعا بحاولة 281 قرش ند 16 سنتيمن كشرف كالو 100 دولار 18 شحن 116 قرشن كشرفوه وعلى مهلو مالتيو كبرات حواتي قتيلنا نريو يورو يكخون يورو بنا إثيوبيا نقد بانكي 274 قرش ندبي 22 سنتيمن كشرف كالو 100 يورو 17 شحن 422 قرشن يمزالو مالتيو يورو بناي وقاقن بانكي 276 قرش ندبي 0.4 سنتيمن كشرف كالو 100 يورو 17 شحن 604 يمزالو مالتيو يورو بتقلي معداغا ويكعا بحاولة 308 قرش ندبي 65 سنتيمن كشرف كالو 100 يورو 20 شحن 865 قرشن كغازوو ويكعا كشرفوو وعلى ملو أزيلا نريو ناي سويس فرانك يكخون ناي سويس فرانك بناي إثيوبيا نقد بانكي 284 قرش ندبي 24 سنتيمن كشرف كالو 100 ناي سويس فرانك 18 شحن 464 قرشن يمزالو ناي سويس فرانك بناي وقاقن بانكي 288 قرش ندبي 84 سنتيمن كشرف كالو 100 ناي سويس فرانك 18 شحن 884 قرشن يمزالو ناي سويس فرانك بناي إثيوبيا بلاك ماركت ويكعا بحا 324 قرشن ندبي 26 سنتيمن كشرف كالو 100 ناي سويس فرانك 22 شحن 426 قرشن كشرفوو ويكعا كغازوو وعلى ملو قاتيلنا نريو ناي كندا دولار يتخون ناي كندا دولار بناي إثيوبيا نقد بانكي 150 قرش ندبي 36 سنتيمن كشرف كالو 100 ناي كندا دولار 10,536 قرشن يمزالو كندا دولار بناي وقاقن بانكي 107 قرش ندبي 86 سنتيمن كشرف كالو 100 ناي كندا دولار 10,786 قرشن يمزالو كندا دولار بناي إثيوبيا بلاك ماركت ويكعا بحاولة 128 قرشن ندبي 64 سنتيمن كشرف كالو 100 ناي كندا دولار 10,864 قرشن يمزالو مالتيو قاتيلنا نريو ناي أستراليا دولار يكخون ناي أستراليا دولار بناي إثيوبيا نقد بانكي 96 قرشن ندبي 28 سنتيمن كشرف كالو 100 ناي أستراليا دولار 9,628 قرشن يمزالو مالتيو أستراليا دولار بناي وقاقن بانكي 99 قرشن ندبي 0.6 سنتيمن كشرف كالو 100 ناي أستراليا دولار 9,906 يمزالو مالتيو ناي أستراليا دولار بناي إثيوبيا بلاك ماركت ويكعا بحاولة 116 قرش ندبي 98 سنتيمن كشرف كالو 100 ناي أستراليا دولار 11,629 قرشن يمزالو مالتيو قاتيلنا نريو ناي تشاينا يوهان ناي تشاينا يوهان
ናይ ቻይና ዩሃን ብናይ ኢትዮጵያ ንግዲ ባንኪ 20.74 ሳንቲምን ክሽረፍ ከሎ 100 ናይ ቻይና ዩሃን 274 ቅርሽን ይመጽሎ ማለት እዩ። ቻይና ዩሃን ብናይ ወጋገን ባንኪ 21.30 ሳንቲምን ክሽረፍ ከሎ 100 ናይ ቻይና ዩሃን 2130 ይመጽሎ። ቻይና ዩሃን ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 25 ቅርሽን ነጥቢ 46 ሳንቲምን ክሽረፍ ከሎ 100 ናይ ቻይና ዩሃን 2546 ቅርሽን ይመጸሎ። ቀጽልና ንሪኦ ናይ እንግሊዝ ፓውንድ ስተርሊንግ ናይ እንግሊዝ ፓውንድ ስተርሊንግ ብናይ ኢትዮጵያ ንግዲ ባንኪ 194 ቅርሽን ነጥቢ 02 ሳንቲምን ክሽረፍ ከሎ 100 ፓውንድ 19402 ይመጸሎ። ፓውንድ ብናይ ወጋገን ባንኪ 203 ቅርሽን ነጥቢ 16 ሳንቲምን ክሽረፍ ከሎ 100 ፓውንድ 20316 ቅርሽን ይመጸሎ ማለት እዩ። ፓውንድ ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 237 ቅርሽን ነጥቢ 38 ሳንቲምን ክሽረፍ ከሎ 100 ፓውንድ ስተርሊንግ 23738 ቅርሽን ይመጸሎ ማለት እዩ። እስካብ ሕዚ ክንሪኦ ፀናሕና ናይ ኣውሮፓ ሃገራት ይመስል ነይሩ። ቀፂልና ንሪኦ ከዓኒ ናይ ዓረብ ሃገራት ክኸውን ቅድሚ ናብ ናይ ዓረብ ሃገር ምስጋርና ላይክ ሸር ምግባርኩም ኣረጋግፁ ማለት እዩ። ካብ ናይ ዓረብ ሃገር ኣቀዲምና ንሪኦ እታ ብዓለምና ኣብ ቀዳማይ ደረጃ ተሰሪዓ ትርከብ ብኽባር እተሽርፍ ናይ ኩዌት ዲናር እዩ ክኸውን። ናይ ኩዌት ዲናር ብናይ ኢትዮጵያ ንግዲ ባንኪ 481 ቅርሽን ነጥቢ 70 ሳንቲምን ክሽረፍ ከሎ 100 ናይ ኩዌት ዲናር 48170 ይመጸሎ። ናይ ኩዌት ዲናር ብናይ ወጋገን ባንኪ 493 ቅርሽን ነጥቢ 31 ሳንቲምን ክሽረፍ ከሎ 100 ናይ ኩዌት ዲናር 49351 ቅርሽን ይመጸሎ ማለት እዩ። ናይ ኩዌት ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብናይ ኢትዮጵያ ብላክ ማርኬት ማለት እዩ 589 ቅርሽን ነጥቢ 65 ሳንቲምን ክሽረፍ ከሎ 100 ናይ ኩዌት ዲናር 58965 ቅርሽን ይመጸሎ ማለት እዩ። ቀፂልና ንሪኦ ናይ ዩናይትድ አረብ ኤምሬት ወይ ከዓ ናይ ዱባይ ድርሃም ናይ ዱባይ ድርሃም ብናይ ኢትዮጵያ ንግዲ ባንኪ 40 ቅርሽን ነጥቢ 96 ሳንቲምን ክሽረፍ ከሎ ሽሕ ናይ ዩናይትድ አረብ ኤምሬት ድርሃም 40,096 ቅርሽን ይመጸሎ። ናይ ዱባይ ድርሃም ብናይ አዋሽ ባንኪ 43 ቅርሽን ነጥቢ 75 ሳንቲምን ክሽረፍ ከሎ ሽሕ ናይ ዩናይትድ አረብ ኤምሬት ድርሃም 43,075 ቅርሽን ይመጸሎ ማለት እዩ። ናይ ዱባይ ድርሃም ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 49 ቅርሽን ነጥቢ 36 ሳንቲምን ክሽረፍ ከሎ ሽሕ ናይ ዱባይ ድርሃም 49,036 ቅርሽን ይመጸሎ ማለት እዩ። ብምቕጻል ንሪኦ ናይ ስዑዲ ዓረብ ሪያል ክኸውን። ናይ ስዑዲ ዓረብ ሪያል ብናይ ኢትዮጵያ ንግዲ ባንኪ 40 ቅርሽን ነጥቢ 12 ሳንቲምን ክሽረፍ ከሎ ሽሕ ናይ ስዑዲ ዓረብ ሪያል 40,012 ቅርሽን ከሽርፍዎ ወይ ከዓ ክገዝእዎ ውዒሎም ኣለው ማለት እዩ። ናይ ስዑዲ እንድሕር ሪኢኹም ብባንኪ ብናይ ኢትዮጵያ ንግዲ ባንኪ ወሰኻ ርኢና እኒሆ። ናይ ስዑዲ ዓረብ ሪያል ብናይ አዋሽ ባንኪ 43 ቅርሽን ነጥቢ 01 ሳንቲምን ክሽረፍ ከሎ ሽሕ ናይ ስዑዲ ዓረብ ሪያል 43,100 ይመጸሎ ማለት እዩ። ናይ ስዑዲ ዓረብ ሪያል ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 48 ቅርሽን ነጥቢ 26 ሳንቲምን ክሽረፍ ከሎ ሽሕ ናይ ስዑዲ ዓረብ ሪያል 48,026 ቅርሽን ይመጸሎ ማለት እዩ። ባይዘወይ ኣብ ስዑዲ ትርከብ ኣሕዋተይ እስኪ ብትኽክል ማለት እዩ ከይወሰብኩም ከይቀነስኩም ክንደይ ትሕውልዎ ኣለኹም ንዝብል ኣብ ኮሜንት ጻሓፉለይ። ከምኡውን ያው ንስንስኻትኩም ሓበሬታ ተወሃቡ ማለት እዩ። ብበዝሒ ብችርቻሮ ካብ ቦታ ናብ ቦታ ስለ ዝፈላለ ክንደዚ ብክንደዚ ኣብዚ ቦታ ሓዊለ ኢልኩም ኣብ ኮሜንት ኣድራሻ ኣሙጥላ ማለት እዩ። ቀፂልና ንሪኦ ናይ ኦማን ሪያል ክኸውን። ናይ ኦማን ሪያል ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 471 ቅርሽን ነጥቢ 15 ሳንቲምን ክሽረፍ ከሎ 100 ናይ ኦማን ሪያል 47,115 ቅርሽን ይመጸሎ። ቀፂልና ንሪኦ ናይ ጆርዳን ዲናር ክኸውን። ናይ ጆርዳን ዲናር ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 255 ቅርሽን ነጥቢ 46 ሳንቲምን ክሽረፍ ከሎ 100 ናይ ጆርዳን ዲናር 25,500
46 ቅርሽን ይመጸሎ ማለት እዩ ቀጽልና ንሪኦ ናይ ባህሬን ዲናር ይኸውን ናይ ባህሬን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 480 ቅርሽን ነጥቢ 56 ሳንቲምን ክሽረፍ ከሎ 100 ናይ ባህሬን ዲናር 48056 ቅርሽን ይመጸሎ ማለት እዩ ቀጽልና ንሪኦ ናይ እስራኤል ሽቅል ይኸውን ናይ እስራኤል ሽቅል ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 55 ቅርሽን ነጥቢ 15 ሳንቲምን ክሽረፍ ከሎ ሽሕ ናይ እስራኤል ሽቅል 55,000 15 ቅርሽን ይመጸሎ ናይ ሎማዓንቲ ዝነበራ ዕለታዊ ሸርፊ ብከምዚ ክሽረፍ ወይ ከዓ ብከምዚ ይኩን ክሽረፍ ውዕሎ ማለት እዩ ክብራት ኣሕዋተይ ግን ንድምፀይ ብጣዕሚ ይቅርታ ንፋስ ስለዝተቀያየረኒ ጎረረይ እውን ትክክል ኣይኮነን ድምፀይ እውን ትክክል ኣይኮነን ማለት እዩና ድምፂ ብጣዕሚ ጽሩይ ኣይኮነን ስለዚ ይቅርታ ንሓተትኩ እየ ንድምፀይ ማለት እዩ ክብራት ኣሕዋተይና ናይ ሎማዓንቲ ቪድዮ እዚኣ ትመስል ነይራ ሓሳብ ርኢትኩም ከዓ ኣብ ኮሜንት ጻሓፉለይ እስካዕ ቪድዮ ፍጻመ ንስተኸታተልኩምኒ ካብ ልብና መስገንኩ እያ ላይክ ሸር ሰብስክራይብ ምግባር ደግሞ ኣይትረስዑ ላይክ ሸር ናገርኩም ኣበረታትዑኒ እና ንውን ብጣዕሚ ዝፈተወኩምን ዘኽብረኩምን ክብራት ኣሕዋተይ ሰሰናዩ ባይ ባይ